ድሕሪ ብዙሕ ሚእቲ ዓመታት ደቂ ሰባት ናይ ምርኣይ ክእለቶም ስኢኖም ብድምፂ ንኽክእን ጥራይ ክምርሑ ይጅምሩ። ኩሉ ታሪኽ ተረሲዑ ብርሃኑ እውን ነበረ ይኸውን። እንተኾነ ግን ሓድሽ ተስፋ ሃንደበት ይፍጠር። ምርኣይ ዝኽእሉ ክልተ መናቱ ቆልዑ ይውለዱ። እዚ ነቶም ውሕዳት ሓድሽ ዓለም ብምፍጣሩ ናይ ምሕረት ምልክት እንትኸውን ነታ ሓደገኛን ጨካንን ንግስቲ ድማ ክጠፍእ ዝግባእ ናይ ሸይጣን ስራሕ እዩ። እቲ ጅግና ተዋጋኣይን ናይቶም ህፃናት መዕበይ ኣቦ ዝኾነ ባባ ቮስ እውን ዝፈትዮም ቤተሰቡን ናይ ምርኣይ ሓይሊ ዘለዎም ክልተ ደቁ ንምሕላይ ምልእቲ ዓለም ንምግፋእ ጠጠው ይብል። ናይ ምርኣይ ሓይሊ ብዘምፅኦ ኣገራሚ ምርኢ ልቢ ኣንጠልጣሊ ክስተት ኣብ ዝተመልአሉ ፊልሚ ውሽጢ ብርሃን ዓለም የጥፍእ ዶ ወይስ የድሕን? እዛሲ ዝተሰየመት ፊልሚ ብልቢ ኣንጠልጠልቲ ምርኢታትን ማረኽቲ ብዝኾኑ ታሪኻት ዝተሰርሐ ሓሪፍ ተኸታታሊ ፊልሚ እዩ። ታሪኽና ዝጅምር ድሕሪ ብዙሕ ዓመታት ደቂ ሰባት ናይ ምርኣይ ክእለቶም ስኢኖም ዓለም ብድምፂ ንኽክእን ጥራሕ ክትምራሕ ኣብ ዝጀመረትሉ ግዜ እዩ። ማግራ ዝተባህለት ሰበይቲ ክርኢ ዝኽእሉ ክልተ መናቱ ህፃናት ኣብ ናይ ኣልኪን ግዛኣት ውሽጢ ትወልድ። እዚ ንዘመናት ዝጸንሐ ናይ ዘይምርኣይ ተፈጥሮ ሕጊ ሰበር ዓብዪ ተኣምር ነበረ። ግን እዚ ህያብ ጸላእቲ ይፈጥር። ናይቲ ዓብዪ ካኖን ዓሌት ገዛኢት ዝኾነት ጨካን ንግስቲ ኪን ናይ ምርኣይ ሓይሊ ከም ሓደገኛ ክፉእ ቆፂራ ብጀነራል ታማኪቲ ዝምራሕ ሰራዊት ሒዛ እቶም ክርኢ ዝኽእሉ ህፃውንትን ንክርኢ ገይርዎም ኢላ ዝተሓስቦ ናይቶም ቆልዑ ናይ ተፈጥሮ ኣቦ ጀርላ ማሬል ንኸጥፍእዎም ትእዝዞም። ናይ ኣልከን ዓሌት መራሕን ናይቶም ህፃናት መዕበይ ኣቦ ዝኾነ ባባ ቮስ ከዓ ንቤተሰቡ ንምክልኻል ይለዓል። እንተኾነ ግን ካብ መንጎኦም ጌዘር ባክስ ዝተባህለ ተዋጋኣይ ናይ ኣልኮን ዓሌት ዝሕብእሉ ቦታ ንጸላኢ ሕሊፉ ብምሃብ ዓብዪ ክሕደት ይፍጽም። ናይቶም ህፃናት ኣቦ እውን ጀርላ ማሬል ምዃኑ እውን ገሊጹ እዩ። እዚ ተግባሩ ድማ ባባ ቮስና ዓሌቱ ደም መፋሰሲ ናብ ዝኾነ ውግእ ንከኣትዩ የገድዶም። ናይ ኣልካና ዓሌት ብካሓደ ኣባሎም ጌዘር ምሽጥር መሃብ ንጸላእቲ ምስ ተጋለጹ ብህይወት ናይ ምጽንሖም ጉዳይ ኣዝዩ መተሓሰቢ ኮይኑ እዩ። እቲ ጨካን ሰራዊት ኣብቲ ጫካ ቀረባ ርሕቐት እናሳደዶም ስለ ዝነበረ ባባ ቮስ ብቕልጡፍ ስጉምቲ ክወስድ ነበሮ። ባባ እናእታ ጥበበኛ ፓሪስ እቲ ሰራዊት ንምድሓን ብሕታዊ መንገዲ ምእላሽ ይጅምሩ። ኣብቲ ሽዑ ግዜ ናይ ምርኣይ ክእለት ዘለዎ ጀርላ ማሬል ቀዲሙ ዘቐመጠ ምሽጥራዊ ኣሰር ብምኽታል ንዓኣቶም ሙሉእ ብምሉእ ነፃ ዘውፅእ ናብቲ ሓድሽ ዝተሰርሐ ድልድል ይመርሖም። እዚ ድልድል ንነፃነት ናይ መጠረሽታ መመሓላለፊኦም ይኸውን። እቶም ዓሌት እቲ ድልድል ተጠቂሞም ብሰላም ምስ ተሳገሩ ባባ ሓደ ታሪኻዊ ውሳነ ይውስን። ናይታ ጨካን ንግስቲ ሰራዊት ንከይኽተልዎም እቲ ድልድል ብምሉእ ሓይሊ ብምፍራስ እዚ ተግባር ንድሕሪት ምምላስ ዝበሃል ነገር ከም ዘየለ ዘርኢ ምልክትን ነቶም ዘሳድድዎም ዓብዪ ዕንቅፋት ዝፈጥር ነበረ። ድሕሪ እቲ ሓደገኛ ምምላጥ እቶም ኣልኮናውያን ኣቸጋሪ ዝኾነን ብዙሕ መዓልቲ ዝውድእ ጉዕዞ ይጅምሩ። ኣብ መጠረሽታ ከዓ ካብቲ ሓደጋ ሙሉእ ብምሉእ ነፃ ኮይኖም ሓድሽ ህይወት ዝጅምሩሉ ቦታ ይረኽቡ። እዚ ክስተት ናይቶም ዓሌት ናይ ምትራፍ መንፈስ መሊሱ የነቓቕሖሞ ናብ ሓድሽ ምዕራፍ ንኽሰጋገሩ መንገዲ ዝኸፈተ ነበረ። ካብ ዕለታት ሓደ መዓልቲ ናይቲ ዓሌት መራሒ ባባ ንቤተሰቡ ምግቢ ንምርካብ ንብሕቱ እናሃደነ እንከሎ ሃንደበት ሓደ መፍርሕን ገጅፍን ድቢ መጥቃዕቲ ኣብፂሕሉ ኣብ ሞትን ሕይወትን ውሽጢ የውድቖ። ኣብቲ ዘይተጸበየ ኩነታት መንጎ ናይቶም መናቱ ህፃናት ወላዲ ክርኢ ዝኽእል ጀርላ ማሬል መጺኡ ንባባ ካብ ኣፍ ሞት የድሕኖ። እዚ ሃንደበታዊ ምግጥጣም ናይ ኣልኮናውያን መጻኢ ዕፃ ዝውስን ምሽጥር ሒዙ ይመጽእ። ጀርላ ንባባ ቮስ እቶም ህፃናት ካብ ኩሉ ሓደጋ ሓልዩ ንከዕብዮምን እቶም ቆልዑ ንዓቕሚ ኣዳም ምስ በጽሑ ዝህቦም ናይ ፍልጠትን ብርሃንን ዝሓዘ ምሽጥራዊ ሳንዱቕ ንክሕልየሉ ቃል ኪዳን ይህቦ። ድሕሪ እቲ ሓደጋ ብዙሕ ዓመታት ይሓልፉ። ናይ ኣልኪን ዓሌት እውን ብሰላም ናብሮኦም እናመርሑ እዮም።
እቶም መናቱ ክፋንና ሃንዋ ብኣካል ኮነ ብኣእምሮ ዓብዮም እዮም ካብ ኩሉ ንላዕሊ ድማ ናይ ምርኣይ ክእለት ዘለዎ ኣቦኦም ጌርላ ገዲፍዎም ዝኸዱ ብዙሓት ፍልጠት ዝሓዙ መጻሕፍቲ ብትብዓት ብምጽናዕ ፍሉይ ክእለት የዕብዮም እዮም እቶም ብዙሓት ዓመታት ኩሎም ናይታ ጨካ ንግስቲ ሰራዊትን መራሒኦም ታማክቲ እቶም መናቱ ህፃናት እናኣለች ዝነበረ ዋላ እኳ እንተኾነ ግን ድማ ስለ ዘይተሳኽዐሉ ኣብ ንግስቲ ኪን ዝነበረ ተኣማንነት ሸርሺርሉ እዩ ኣብ መጨረሻውን እታ ንግስትን ውድቀቱ ብሰባት ካብ እተቕትሎ ንባዕሉ ብኽብሪ ንክስውእ ብምሕታት ተስፋ ናይ ምቑራጽ ስምዒቱ ይገልጽ ኣብዚ መንጎ ነታ ንግስቲ ሓደ ዘይተጸበየቶ ዕድል ይፍጠር ናይ ኣልካና ዓሌት እቲ ክሓደ ዝኾነ ጌዘር ናይ እንባባ ሓድሽ መሕበይ ቦታ ዝገልጽ ምስጢራዊ መልእኽቲ ይልእኸላ በዚ ሓድሽ ሓበሬታ ዝተሓጎሰት ንግስቲ ኪን እውን ንጀነራላ ካብ ምቕታል ተቖጢባ እቲ ዘይተጠናቐቐ ተልእኾ ንክፍጽምን እቶም ህፃውንቲ ካልኣይ ብጥብቂ ንከሳድዶም ትእዝዞ በዚ መንገዲ ነዊሕ ግዜ ዝነበረ ናይ ሰላም ግዜ ተወዲኡ እቶም ዝርእዩ ህፃውንቲ ናይ ምላሽ ሓደገኛ ሃደን ከም ብሓድሽ ይጅመር ናይ ኣልኮናውያን ዓሌት እቲ ክሓዲ ጌዘር ካልኣይ ብዝፈጸመ ክሕደት ናይታ ንግስቲ ሰራዊት ቀጥታ ናብቲ ገምገም ቃላይ ይመርሖም በዚ ድማ እቶም ህፃናት ክፋንና ሃንዋ ኣዲኦም ማግራእና ዘዕብዮም ዘሎ ባባ ፓሪስና እቲ ተዋጋኣይ ቦቡልዮን ብቕልጡፍ ንምምላጥ ወሳኒ ግዜ ነበረ እቲ ክሓዲ ጌዘር ብዘምጽኦም ሃንደበታዊ መጥቃዕቲ ምኽንያት ባባእና ቤተሰቡ ንሞትን ሕወይትን ዝግበር ከቢድ ናይ ዓመፅ ውግእ ይኣትዩ ናይ ጽላእ ሰራዊት ዕላማ እቶም መናቱ ቆልዑ መሓዝ እዩ ናይ ኣልካነ ዓሌት ኣባላት ድማ ሕድሕድ ስጉምቲ ብምውጋእ ብሓያል ቆራጽነት ንባዕሎምን ነቶም ህፃናትን ንምሕላይ ይዋግኡ ንነዊሕ ሰዓታት ዝጸንሐ ሓደገኛ ውግእ ውሽጢ ዋላ ሓዲኦም እንተኾኑ ተስፋ ኣይቆረጽን ህቅኖም ጽላእ ምስዓር ዘይኮነሲ ካብቲ ገምገም ቃላይ ሙሉእ ንምምላጥ ነበረ ኣብዚ ኣቸጋሪ ውግእ ውሽጢ ኣብ መጠረሽታ ዓወት ገይሮም ካብቶም ናይ ንግስቲ ሰራዊት ኢድ ከምልጡ ኽኢሎም እንተኾነ ግን እዚ ኩሉ ዝኾነ ብብዙሕ መስዋዕትን ዋጋን ምኽፋል ነበረ ካብዚ ውግእ ኣምሊጦም ምንባር ምስ ጀመሩ ድሕሪ ቁሩብ መዓልቲ እቲ ክሓዲ ጌዘር ብገዛ ሓፍቲ ሶተር ተመርዒዩ ኣብ መጠረሽታ ዝሞተን ኣካለ ስንኩል ህፃን ይወልዱ ከምዚ ዓይነት መርዓ ኣብ ኣልኪናውያን ፈጺሙ ዝተኸልከለ እንትኸውን ጥፍኣትን ሓጢኣትን ምስራሕ ኣመሉ ዝኾነ ጌዘር ግን ይገብሮ እዚ ችግሮም ንምፍታሕ እውን ናይታ ዓሌት መራሒ ባባ ብዙሓት ናይ ኣልኮናውያን መናእሰይ ሒዙ ካብ ዓሌቶም ወፃኢ ዝኾነ ሓደ ክብረ በዓል ሒዝዎም ይኸይድ እቶም ምርኣይ ዝኽእሉ ክፋንና ሃንዋ ዓሌቶም ዝኸድሉ ቦታ ንምፍላጥ ሓያል ህንጣዊ ሓዲርዎም ስለ ዝነበረ ብሕቡእ ዝኸድሉ ይከታተልዎም እኒ ባባ ናብቲ ክብረ በዓል እንትበጽሑ ግን ዘጋጠሞም ሓጎስን ፍሽኽታን ዘይኮነሲ ናይታ ጨካን ንግስቲ ሰራዊት ኣብቲ ቦታ ብዙሓት ጠንቈልቲ ኣለዉ ብምባል ንጹሃት ሰባት ብዘይምንም ርህራሄ ምስ ህይወቶም እናቃጸልዎም እንከለዉ ይበጽሑ እዚ ዘይተጸበየ ሓደጋ ናይ ኣልኪን ዓሌት ናብ ከቢድ ናይ ውሽጢ ችግርን ስደትን የውድቖም ኣብዚ መንጎ ሓደ መሰንበዲ ክስተት ይፍጠር ክፋን ሃንደበት ብናይ በራዊ ነጋዶ ይተሓዝሞ ናብ ሓደ መዓድን መውፅኢ ይውሰድ ናይ ኣልካና ዓሌት ኣባላት እውን ናይ ክፋን ኣሰር ብምኽታል ናብቲ መዓድን መውፅኢ እንትጓዓዙ ባባ ቅድም ክብል ኣብ ዝነበረ ህይወቱ ንሱ ናይ ባራ ነጋዳይ ከም ዝነበረ ንደቁን ነቶም ዝፈትዮም ቤተሰቡ ይገልጸሎም እዚ መሕፈሪ ምስጢር ንባባ ኣዝዩ ዋላ እኳ እንተሸማቋቆ ሕጂ ግን ወዲ ንምድሓን እዚ ክገብር ነበሮ ናይ ቀደም መንነቱ ካልኣይ ብምልባስ ባባ ወስኒ ክፋን ብሓይሊ ብምድሓን ካብቶም ናይ ባርያ ነጋዶ ኢድ የድሕኖ እዚ ዓመፅ ዝተመልኦ ምድሓን ዝተሳኽዐ ዋላ እኳ እንተኾነ ንባባ ግን ካልኣይ ናብ ዘይደልዮ ጨካን ዝሓለፈ ህይወቱ ንክምለስ የገድዶ ናብታ ጨካን ንግስቲ ኪን እንትንምለስ ድማ
ኣብ ናይ ባዕላ ላዕለዋይ ቤት ፍርዲ ተቃውሞ የጋጥማ እቶም ዝርእዩ ህፃናት ንምህዳን በዚ ዘይተሳኽዐ ተልእኾ ምኽንያት ብዙሕ ሃፍቲ ብምብኻኑ ኣብ ተስፋ ምቑራፅን ሓያል ሕርቃንን ኣትዮም ነበሩ። ናይቲ ቤት ምኽሪ ኣባላት ሃፍትታቶም ከንቱ ኣብ ዝኾነ ነገር ምብኻን ጠጠው ንኽተብል ኣጥቢቖም ይሓትዋ። በዚ መንገዲ በታ ንግስቲ ኪን ዓርሰ ብዓርሰ ምክፍፋል ይፍጠር። ክልተ ናይቲ ቤት ምኽሪ ኣባላት እውን ሎርድ እና ሊድ ዝተባሃሉ እታ ንግስቲ ካብ ስልጣን ንምውራድን ንምቕታልን ብሕቦ ይህቅኑ። እቲ ንግሳዊ ኣገዛዝኣ ንምፍራስ ዝነበረ ምስጢራዊ ህቅን ግን ብዙሕ ከይጸንሐ በታ ንንግስቲ ኪን ኣገልጋሊት ዝኾነት ኒር ይፍለጥ። ኒር ከዓ እቲ ከቢድ ህቅነታ ንግስቲ ትነግራ። ንግስቲ ኪን ከዓ እዚ ምስ ሰምዐት ምንም ግዜ ከየባኸነ ሎርድን ሊድን ብዘይ ምንም ምሕረት ብሞት ትቐጽዖም። እዚ ብምግባራ ስልጣና ንምፍራስ ዝፍትን ዝኾነ ይኹን ሰብ እንታይ ከም ዝገጥሞ ብግልፂ ተርኢ። ንስልጣና ካብ ባዕላን ላዕሊ ዝትጨነቕ ጨካን ንግስቲ ካብ ናይ እነ ሎርድ ቅትለት ብተወሳኺ ናይ ውሽጢ ተቃውሞታት ንከይለዓሉ ስለ ዝሰግአ ተቃወምተይ ክኾኑ እዮም ኢላ ዝተሓስቦም ካብቲ ናይ ካንዋ ግድብ ንታሕቲ ዝነብሩ ንጹሃት ሰባት እቲ ዓብዪ ናይ ማይ ግድብ ንክፈርስ ብምግባር ናይታ ከተማ ታሕተዋይ ክፋል ብውሕጅ ዓለቕለቕ ኣቢላ ብዙሓት ናይ ዓሌታ ነበርቲ ብግፍዒ ብምቕታል እቲ መንደር ተጥፍኦ። በዚ ተግባራዊ ውንሳ ካብ ሕጊ ንላዕሊ ከም ዝኾነ ንኹሉ ተፍልጥ። ናብ እኒ ባባ እንትንምለስ ድማ ክፋንና ሃንዋ ምስ ኣቦኦም ባባ ኮይኖም ናብቲ ኣብ ከባቢኦም ዝርከብ ገምገም ቃላይ ተመሊሶም ይኸዱ እሞ እቲ ዝጠፍኦም ኣድላይ ነገራት ክእልሹ ይጅምሩ። ኣለሽኦም እውን ናብ ሓደ ዘይፈልጥዎ መንደር ይመርሖም። ሃንዋ እቲ ዝጠፍአ ንብረት ንምርካብ ካብ ዘለዋ ድሌት ዝተለዓለ ብድፍረት ናብቲ መንደር ተኣቲ። እቲ ዝደልየቶ ንብረት ዋላ እኳ እንተረኸበት ከይተሓሰበ ሓደ ብሕታዊ ተዋጋኣይ ሃንደበት መጥቃዕቲ ይኸፍተላ። እዚ መጥቃዕቲ ህይወታ ናብ ሓደጋ እንተውድቆ ኣቦ ኣባባን ሓዋ ክፋን ብምሉእ ሓይሎም ንዓኣ ንምድሓን ይኸዱ። ምስቲ ተዋጋኣይ ምትሕናቕ እንትጅምሩ ናይቲ ተዋጋኣይ መንነት ኣገራሚ ኮይኑ ይርከብ። እዚ ብሕታዊ ተዋጋኣይ ቡትስ ይበሃል። ንሱ እውን ናይ ጀርላ ማሬል ካልእ ወዲ እንትኸውን ልክዕ ከም ተመናቱ ንሱ እውን ይርኢ ነበረ። ቡትስ ንዓመታት ብሕቱ እናነበረ ጸኒሑ እዩ። ሕጂ ግን ምስኡ ዝመሳሰሉን ሓውን ሓፍትን ዝኾንዎ ሰባት ረኺቡ እዩ። ቡቱስ ቤተሰቡ ብምርካብ ተሓጒሱ ናብ ባባ ቦስ ቀሪቡ ናብቲ ሓደገኛ ጉዕዞኦም ንክሕወስ ሕቶ ብምቕራብ ድሌቱ ይገልጽ። በዚ ድማ ባባ ሓድሽ ምስጢራዊ ክርኢ ዝኽእል ሓደገኛ ተዋጋኣይ ናብ ዓሌቶም ይውስኹ። እንተኾነ ግን እዚ ሓድሽ ኣባል ንቕድሚት እንታይ ዓይነት ፈተና ሒዙሉ ከም ዝመጽእ ምንም ኣይፈልጥን። ናይዚ ፊልምና ክፋል ሓደ እውን ኣብዚ ይውዳእ። እቲ ፊልም እንተፈቲኹምዎ ላይክ ግበሩ። ንቻነልና እውን ሳብስክራይብ ብምግባር ቤተሰብ ምዃን ትኽእሉ ኢኹም። ክሳብ ብኻልእ ፊልም እንራኸብ ድማ ስስናዩ ንዓኹም ይኹን።